سلام زخبركم تخاتلتنا خميس أنحكم مباركس نايزي ساعات الزيان حزركم متسألخو ما يجمر تاقن أرئيس زينام أب سلسة زوباتات تقرأي طرح حدشحن 411 سبات بسنك تميت كام زموتو تحبيرو كيم جونغ أون نيكلارا وأطوار زعنتن ساب مارينن أوديقون كالوتن زبل زياناتات حزنا متسناكم لنا سناي مكتتال تقرأي بيشيكانا እናተሃርሙ ኣብ ቀይዲ ዝኣተው ሰልፈኛታት ሰመዚ ጸጥታ ክልል ትግራይ ኣብ ከተማ መቐለ ንሓያሎ መራሕትን ኣባላትን ተቃውምቲ ውድባት እናሃረሙ ከኣስርዎም ከም ዝተረኣዩ ጸብጸባት ሓቢሮም ብሄራውያን ውድባት ትግራይ ን2 ጳጉሜን 2015 ዓመተ ምህረት ገዝ ኣብ ከተማ መቐለ ኣደባባይ ሮማናት ክካየድ ኣብ ጸውዕዎ ሰላማዊ ሰልፊ ንምስታፍ ናብቲ ከባቢ ድሕሪ ምምርሖም ብሓይልታት ጸጥታ ከም ዝተኣስሩ ተገሊጹ ኣብ ማሕበራዊ መራኸቢታት ዝወፀ ስእልታት ገለ ግዳያት ክሳብ ዝደምዩ ከም ዝተሃርሙ የርኢ እቶም ውድባት ኣብ ትግራይ መሰረታዊ ፖለቲካዊ ለውጥታት ክግበሩ ዝጽውዕ ኪዳን ሱር ቦቀስ ለውጢ ዝተባሃለ ሰላማዊ ሰልፊ ከም ዘካየዱ ከጋውሑ ዝቐነዩ ኮይኖም ምምሕዳር ከተማ መቐለ ግና ቅንያት በዓላት ከም ዝኾነ ብምግላጽ እቲ ሰልፊ ከይካየድ ኣዚዙ ንመግለጺ እቲ ምምሕዳር ዘይተቐበሉ እቶም ውድባት እቲ ሰልፊ ኣብ ዝተተለመሉ እዋን ንምክያድ ጎስጓስ ኣብ ዘካየድሉ እዋን መራሕትን ኣባላትን ውድባት ሳወት ባይቶናን ውናትን ትማሊ ከም ዝተኣስሩ ተገሊጹ ትማሊ ኣብ ህሉ ኩነታት ትግራይ ኣመልኪቱ ንመራኸቢ ብዙሓን ትኽልል መግለጺ ዝሃበ ፕሬዝደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ሰላማዊ ሰልፊ ምግባር መሰል ከም ዝኾነ ብምሕባር እንተኾነ ኣብዚ እዋን ጭቡጥ ናይ ጸጥታ ስጋት ከም ዘሎ ተዛሪቡ ሰላማዊ ሰልፊ ምፍቃድን ምኽልካልን ዝበሃል ከም ዘየለን ከፍልጡ ጥራሕ ከም ዘለዎምን ምስቶም መራሕቲ ተንውድባት ተራዳዲና ኢና ሰልፊ ዝግበረሉ ቦታ ምውሳን ግን ናይቶም ፖለቲካዊ ውድባት ስልጣን ኣይኮነን ኢሉ ብዛዕባ ሎም ንግሆ ኣብ ኣደባባይ ሮማናት ዘሎ ኩነታት ኣመልኪቱ ንቢቢሲ መብርሂ ዝሃበ ኣባል መሪሕነት ውድብ ባይቶናን ካብ ኣተሓባበርቲ ሰልፍን ኣቶ ዮሴፍ በርሀ ናብ ሰልፊ ዝወፁ ኣባላት ውድባትን ካልኦትን ብፖሊስ ይውሰዱ ከም ዘለው ሓቢሩ ናብቲ ሰላማዊ ሰልፊ ዝካየደሉ ቦታ ብንግሆ ኢና ወፂና ኮይኑ ግና ብዙሓት ሰራዊት ኣዋፊሮም ስለ ዘለው ንዘዝ መፀን ሓፈስዮም ናብ ቤት ማእሰርቲ ዝወስድዎ ዘለው ኢሉ ኣስዒቡ ኣብ ዙርያ ኣደባባይ ብዙሕ መንእሰይ ኣሎ ግን የባርርዎ እዮም ዘለው ኣብቲ ከባቢ ሻህውን ክስተቲ ኣይትኽእልን ክብል ገሊጹ ኣቶ ዮሴፍ ሕጂ እውን ነቲ ሰላማዊ ሰልፊ ንምክያድ ይፍትኑ ከም ዘለው ተዛሪቡ ኣቶ ጌታቸው እቶም ውድባት ቦርድ መረፃ ኢትዮጵያ ሙሉእ ኣፍልጦ ተዋሂቦም ስለዘይተመዝገቡ ናይ ኣደባባይ ሰልፊ ክገብሩ ከም ዘይክእሉ እውን ተዛሪቡ ብሕጋዊ መንገዲ ምክታዕ ስለ ዝገደፍዎ እምበር እቶም ውድባት መሰረት ቦርድ መረፃ ሕጂ ዘለዎም ቁመና ኣብ ውሽጢ ገዛ ዝግበር ኣኼባ ክጽውዑ እንተዘይኮይኑ ኣብ ኣደባባይ ሰልፊ ክጽውዑ መሰል የብሎምን ክብል ገሊጹ ቀንዲ መበገሲ ምክልኻል እቲ ሰላማዊ ሰልፊ ግን ኣብ መቐለ ርኡይ ጸጥታዊ ጸገም ስለ ዘሎ እዩ ዝብል እምነት አንጸባሪቑ ግዝፍ ዝበለ ናይ ኔትወርክ ምትእኽኻብ ኣሎ ካብ ጎረባብቲ ከባቢታት ዝመጸ እዩ ኢሉ ኣቶ ዮሴፍ እቶም ሓይልታት ጸጥታ ንምንታይ ከም ዝኸልከልዎም ሓቲቶም እንተነይሮም ካብ ቢቢሲ ንዝቐረበሉ ሕቶ ገሊኦም ትእዛዝ ተዋሂብና ንዓና እንታይ ትብሉና ዝብል መልሲ ይህቡኻ መብዛሕትኦም ግን ከዛረቡኻ እውን ፍቃደኛ ኣይኮኑን ሰፊሕ ፕሮፓጋንዳ ተሰሪሑ ዓዲ ከፍርሱ ከዓምፁ ካልኦትን ዝብል ከዓ ክብል ኣረዲኡ ካልኦት ንቢቢሲ ምስክርነት ዝሃቡ ሰባት እውን ፖሊስ ንግሆ ሰላማዊ ሰልፊ ንምክያድ ናብቲ ኣደባባይ ዝመፁ ሰባት ከም ዝኣሰረን ካልኣይ ተወዲቦም ሰልፊ ንምክያድ ዝፈተኑ ከም ዝበተነን ተዛሪቦም ብተወሳኺ ፖሊስ ፎቶ ክስእሉ ረኺበዮም ናይ ዝበሎም ሰባት ቴሌፎን ከም ዝሕደገን ንምፅራይ ብዝብል ከም ዝሓዞምን ገሊጾም ሽሙ ክትቀስ ዘይደለየ ሓደ ምስክር ዓይኒ ዝተወሰኑ ፖሊስ ናብ ገጽና ምራቆም ተፊኦምልና ንዝብሎም ሰባት ብበትሪ ከም ዝወቅዑን ኣዘዝቲ ፖሊስ ክወቅዑ ከም ዘይግባእ ትእዛዝ እንተመሓላለፉን ሰሚዐን ተዓዚበን ኢሉ ኣብዚ እዋን ኣብቲ ከባቢ ሰላማዊ ሃዋህው እኳ እንተሃሎ ፖሊስ ኣብ ወሰን ደው ኢሎም ንዝዕዘቡ ሰባት ናብ ዋኒኖም ክኸዱ ይእዘዙ ከም ዘለው ምንጭታት ቢቢሲ ሓቢሮም ግዝያዊ ምምሕዳር ትግራይ ሌተናል ጀነራል ፍሳሐ ኪዳኑ ናብ ሰራዊትን ሓይልታት ጸጥታን ከም ዝተለኣኸ ዝተገልጸ ደብዳቤ እቲ ሰልፊ ሱር ነቀል ለውጢ ምምጻእ ብዝብል መንግስትን ምግልባጥን ዕግርግርን መፍጣርን ዝግበርን ጸላኢ ዘቃልዕ ተግባር ክብል ይገልጾ እዚ ዝበሃል ዘሎ ሰልፊ ብመሰረቱ ሕጋዊ ዝኾነ ናይ መሰል ሕቶ ንምንጽብራቕ ዘይኮነስ ንዓብን ዕግርግርን ዝኸትል ናይ ቀለም ኣብዮት ትሕዝቶ ዘለዎ እዩ ይብል ኣብ ቀረባ ውግኣትን ኣባላት ሰራዊት ትግራይን ኣብ ከተማ መቐለ ብተደጋጋሚ ሰልፊ ክካይዱ ተራእዮም እዮም ቅድሚ ኣዋርሕ ቀረብ መድሃኒትን ምግብን ክመሓየሸሎም ሰልፊ ኣብ ልዕሊ ዝወፁ ጉድኣት ተጋደልቲ ሓይልታት ጸጥታ መንብዕ ጋዝ ብምትኳሶም ከቢድ ተቃውሞ ኣስዒቡ ምንባሩ ይዝከር ኣብ ሰለስተ ዞባታት ትግራይ ጥራሕ 1411 ሰባት ብሰንኪ ጥሜት ከም ዝሞቱ ተሓቢሩ ኣዲስ ማለዳ ኣብ ክልል ትግራይ ብዓለም ለኸ ትካላት ደገፍ ሰብኣዊ ሓገዝ ምቁራጽ ስዒቡ ክልላዊ ኮሚሽን ምሕደራ ሓደጋ ኣብ ሰለስተ ዞባታት ጥራሕ ብሰንኪ ጥሜት 1411 ሰባት ከም ዝሞቱ ኣፍሊጡ ኮሚሽን ምሕደራ ሓደጋ ትግራይ ዶክተር ገብሪ ህይወት ገብረ ዝግዋና ንድምፂ ትዋናነ ኣብ ዝሃብዎ መግለጺ ኣብ ትግራይ ሓደጋ ጥሜት ኣብ ከቢድን ዘስካሕክሕን ደረጃ በፂሕሎ ዶክተር ገብሪ ህይወት እቲ ወቕቲ ክረምቲ ስለ ዝኾነ ቁርሲ
ስለዝኾነ ዝናብ ነቲ ኩነታት ኣዝዩ ሓደገኛ ከም ዝገበሮ ገሊጾም ድሕሪ ምቁራጽ ሰብኣዊ ሓገዝ ኣብ 3 ዞባታት ጥራሕ 1411 ሰባት ብጥሜት ሞይቶም ብፍላይ ብሰንኪ ኩነት ካብ ከባቢኦም ዝተመዛበሉ ልዕሊ 2.6 ሚልዮን ተመዛበልቲ ኣብ ኣዝዩ ዘሐዝን ኩነታት ከም ዘለዉ ብምግላጽ ህይወት ብዙሓት ካብቲ ቦታ ዝወጹ ሰባት መዓልታዊ ሓልፍ ከም ዘለውን ገሊጹ ስለዝኾነ ኣብ ትግራይ በብእዋኑ እናገደደ ዝኸይድ ዘሎን ብዙሓት ዜጋታት ዝቐትልን ዘሎን ጥሜት ንምክልኻል ሰብኣዊ ሓገዛት ዘቋርጹ ለገስቲ ትካላት ሰብኣዊ ሓገዝ ክጅምሩን ማሕበረሰብ ዓለም ዝያዳ ምትሕብባር ክገብርን እቶም ኮሚሽነር ጻውዒት ኣቕሪቦም ፕሮግራም ምግቢ ዓለም ኣብ ኢትዮጵያ ንዝሓለፈ 5 ኣዋርሕ ምክፍፋል ሓገዝ መግቢ ደው ኣቢሉ ኣሎ ኣብዚ ዝካየድ ዘሎ ወርሒ ሓምለ ንምጅማር መደብ ከም ዘፍለጠ ዝዝከር እዩ ኪም ጆን ኡን ኒክሌራዊ ኣጽዋር ጽዕነት ሳብማሪን ኣውዲቑ መራሒ ሰሜን ኮርያ ኪም ጆን ኡን ሓዳስ ሳብማሪን ኣውሪዱ ፒዮንግያንግ እቲ ሓዳስ ሳብማሪን ኒክሌራዊ ኣጽዋር ክትሕዝ ዓቕሚ ከም ዘለዋ ገሊጹ መሰረት ሃገራዊ መደበርቲ ሃገር እቲ ሓዳስ ሳብማሪን ብቕልጡፍ ዓቕሚ ኒክሌር ሃገር ክትውስኽ እያ ሰሜን ኮርያ ንነዊሕ እዋን ኒክሌራዊ ኣጽዋር ክትሕዝ እትኽእል ሳብማሪን ክትሰርሕ መደብ ነይርዋ ብሃገራዊ መደበር ኣብ ዝዘርግሑ ስእልታት ኪም ብመኮንናት ሓይሊ ባሕሪ ተኸቢቡ ኣብ ጎኒ ሓንቲ ዓባይ ሳብማሪን ኮፍ ኢሎም ይረኣዩ እታ ሳብማሪን ጸላምን ገዛፊን ኮይና ኒክሌራዊ ኣጽዋር ክትሕዝ ዓቕሚ ኣለዋ ይበሃል ኪም ነዛ ሳብማሪን ንሓያሎ ዓመታት ክሰርሑላ ሓሊሞም ከም ዓቢ ክፋል ናይቲ ዝገበርዎ መደብ ኒክሌራዊ ኣጽዋር እውን ይቐጽርዎ ሳብማሪናት ድሕሪ ምጥሓልን ሃለዋቶም ንምፍላጥ ኣጸጋሚ እዩ እዚ ማለት ናይ ፒዮንግያንግ ናይ መሬት ኣጽዋር እንተተደምሲሱ ናይ ባሕሪ መጥቃዕቲ ክትፍጽም ትኽእል እያ እዛ ሳብማሪን ግን ክትውንጨፍ ድያ ኣይትውንጨፍን ኣይተፈልጠን ሰሜን ኮርያ እታ መርከብ ኒክሌራዊ ኣጽዋር ክትውንጨፍ ትኽእል ድያ ኣይትኽእልን ኣይገለጸትን መራሒ ሰሜን ኮርያ ኣብዚ ወርሒ እዚ ምስ ፕሬዚደንት ሩስያ ፑቲን ኣብ ኤውሮፓ ክራኸቡ መደብ ከም ዘለዎ ይፍለጥ መሰረት ሰበስልጣን ኣሜሪካ ክልቲኦም መራሕቲ ምስኪም ብምርኻብ ንፑቲን ኣብ ዩክሬን ኣብ ዝካየድ ኩናት ዝጥቀመሉ ኣጽዋር ንምሃብ ይርከቡ የግዳስ ሰሜን ኮርያ ካብ ሩስያ ዝያዳ ዝተረቐቐ ኣጽዋር ክትረክብ ትኽእል እያ ዝብል ስጋት ኣሎ ዝሓለፈ ዓመት ኣብ ኤውሮፓ ሓያሎ ፈተነታት ሚሳይላት ዘካየደት ሰሜን ኮርያ ኣብዚ ዓመት እዚ ተመሳሳሊ ፈተነታት ከም ዘካየደት ትኽሰስ ኪም ጆን ኡን ኣብ ዝሓለፈ ዓመታት ሓያሎ ፈተነታት ባሊስቲክን ክሩዝ ሚሳይላትን ብውልቁ ርእዩ እዩ እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናድኦና ኣብዚ ፍጸም ሓደሽቲ ዜናታት ንምክትታል ሰብስክራይብ ሼር ላይክ ኮሜንት ምግባር ኣይትረስዑ ኢኹም ሰላም